ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። እታ መፍቶታ ዝረኸበት ዮርካቤል ሽዑ ንወዲ ረዛን ትረኽበሉ ኣጋጣሚ ብምርካባ ተሓጒሳ። ዋ፣ ገዝኡ ደኣ ኣብ ጣባ እዩ። እዋይ፣ እታ ቆልዓ ኣይተስአትን ምሽ ማማ? በለታ ንኣዲኣ ዮርካቤል። እወ፣ ደቂሳ እያ ዘላ እሳ ደኣ። ምስ በለታ ኸኣ። ጽቡቕ፣ በቃ እሞ፣ ነዘን ኣደ እንዳ ማቴዎስ ኣርእየን ቀልጢፈ ክምለስ እየ። ከይደ ማማ። ኢላታ ተበገሰት። ደሓን ዋዕላ በላ እዘን ሓፍተይ። ኢላ ምሕረት እውን ደድሕሪ ዮርካቤል ሰዓበት። ናብቲ ናብ ሲነማ ሓማሴን ገጹ ዘውርድ ገፊሕ ጎደና ወጺኤን ኣውቶቡስ ክጽበያ ደው ምስ በላ ኸኣ። ማቴዎስ ደኣ ብሰላም ዶ ካብ ሳዋ ተመሊሱ መዓረይ? በለታ ምሕረት። እወ፣ ጽቡቕ ተመሊሱ። ትማሊ ኸማን ናብ ገዛና መጺኡ ነይሩ እንድዩ። ምስ በለታ ኸኣ። ዋይ፣ ሕራይ ጽቡቕ። በለታ ምሕረት፣ ህላወ ወዳ ስለ ዘበሰረታ ደስ ኢልዋ ብጎቦ ዓይና እናጠመተት። ምሕረትን ዮርካቤልን ኣብ ዕዳጋ ዓርቢ ኣውቶቡስ ተሰቒለን ድሕሪ ሓጺር ጉዕዞ ኣብ ጎደና ሓማሴን ምስ ወረዳ ብኪዳነ ምህረት ኣቢለን ነቲ ካብ ሴዳው ናብ ጃልያ ገጹ ዘውርድ ገፊሕ ጎደና ቆሪጸን ናብ ጣባ ደየባ። ልብ ወለድ ዛንታ ወዲ ረዛን መበል 156 ክፋል። ሰላም ዝሓፍተይ፣ እንዳ ጸሃይነሽ ድኳን ኣብዚ ድዩ? በለታ ዮርካቤል ንሓንቲ ኣብቲ ከባቢ እንዳ ጸሃይነሽ ዝረኸበታ ጓል። እወ፣ በዚ ጌርክን ምስ ከድክን ካልኣይቲ ኣንጎሎ ንጸጋም ተጠዊኽን ዘላ ድኳን እያ። ምስ በለተን ከኣ በታ ዝሓበረተን መገዲ ተጓዒዘን ናብ ድኳን ማለት ጤሮት ጸሃይነሽ ኣተዋ። እታ ኣብቲ ባንኮ ናይቲ ድኳን ብኹርናዓ ተደጊፋ በቲ ጎደና የማነ ጸጋም ዝመሓላለፉ ሰባት ትዕዘብ ዝነበረት ጸሃይነሽ ሽዑ። እንታይ ክሰምዓክን ዘን ኣሕዋተይ? በለተን ገለ ክሽምታ ዝመጻ መሲልዋ። ንማቴዎስ ኢና ደሊና መጺና እሞ ኣብ ገዛ እንተሎ ባ ጸውዕልና። በለታ ዮርካቤል ሽዑ ቅልጥፍ ኢላ። ማቴዎስ የለን ወጺኡ ኣሎ። ናይ ደሓን ደኣ ደሊኽንኦ? ስምብድ ኢላ ሓተተት ጸሃይነሽ። ደሓን ኢና። እዘን ኣደ ካብ ዓዲ ዝመጻ ዘመድ ኣዲኡ እየን እሞ። ኢላ ዘረባኣ ከይወደአት ዮርካቤል። ዘመድ ኣዲኡ? ዋ፣ ዘመድ ኣዲኡ ዲኺ ኢልክቲ? እውይ፣ እውይ፣ ማቴዎስ ሓወይ ዘመድ ረኺቡ። እውይ፣ ተመስገን። በለት ዓው ኢላ ጸሃይነሽ። ምሕረትን ዮርካቤልን በቲ ዘይተጸበዮ ኣጋጣሚ ሰንቢደን ቀባሕባሕ ጥራይ በላ። ኣትን ወይን ሓጎስ፣ እውይ፣ ንዕነ በላ ገዛ እተዋ፣ ንዕነ እተዋ። ኢላ ብተብተብ መገዲ ኸፈተትለን ጸሃይነሽ። ጽንሒ ደሓን ክንከይድ ኢና። ስምዕኒ እሞ ዝሓፍተይ። በለታ ሽዑ ዮርካቤል ነታ ሸበድበድ ትብል ዝነበረት ጸሃይነሽ። እዋ፣ ኢቲ ጸሃይነሽ ሓፍተይ፣ እንታይ ብስራቱ ተረኺቡ እዩ ደኣ ቀትሪ ምድሪ ዝኹሉ ዕልልታ? ሰለስተ ወን ሸውዓተ ግዜ ደኣ ዘይትገብሮ የነበርኩ ጓለይ፣ ወዲ ወይ ጓል ምዃኑ ክንብሰር። በለታ እታ ኣብ ነጸላ መንደቓ እትነብር ጎረቤታ ወርቁ እናሰሓቐት። ኣቲ ወርቁ ሓፍተይ፣ ዘመድ ማቴዎስ ሓወይ እንድየን ተረኺበን። በለታ ጸሃይነሽ ብታሕጓስ ፍሽኽሽኽ እናበለት። ዋይ፣ እንታይ ትብልቲ? ተመስገን ፈጣሪ፣ ተመስገን ፈጣሪ፣ እንኳዕ ፈጠረሉ ዝብሩኽ ቆልዓ። ምስ በለት ወርቁ ናብ ምሕረት እናጠመተት ከኣ፣ እታ ብዘረበአን ልባ ዝተተንከፈት ምሕረት ኣዒንታ ንብዓት ቆጺረን ብሃንደበት ዘርባዕባዕ በላ። ዋይ፣ ኣጆኽን ኣይትንብዓ ዘን ሓፍተይ። ዘመድ ኣዲኡ ወላዲቱ ዲኽን? በለታ ወርቁ ሽዑ ናብ ምሕረት ጽግዕ ኢላ። ኣይፋለይን። ዘመድተን ዘዕበይኦ ሰበይቲ ዘመድ ኣደይ ባህጉየ። በለት ምሕረት ንብዓታ ብነጸላኣ እናሓበሰት። ዋእ፣ እሞ ንኣደ ማቴዎስከ ትፈልጣኦ ዶ? ኣይፈልጣን። ምስ በለት ከኣ ወርቁን ጸሃይነሽን ንሓድሕደን ተጠማመታ። እዋይ፣ ኣነ ደኣ ኣዲኡ ዝተረኽበት መሲሉኒ እንዴ የዕሪፉ ዝሓወይ ኢለ ተሓጒሰ ነይረ። እዋይ፣ እሞ ንማቴዎስ ደኣ ሕጂ እንታይ ክንደሊኽንኦ? ሓተተት ጸሃይነሽ። ካብ ሳዋ ካብ ዝምለስ ኣይረኣኽዎን እሞ ክሪኦ ኢለ ካብ ዓዲ መጺኤ። ሕራይ እሞ፣ ሕጂ ደኣ እሞ ማቴዎስ ዘየለ? ደሓን፣ ጽባሕ ንግሆ ተመሊሰ ክረኽቦሲ ኣብ ገዛ ክጽበየኒ በያኽ ንገርለይ። ሕራይ ጽቡቕ፣ ይነግረልክን። ኣንጊህክን ምጻ ግን ንግሆ እዩ ዝወጽእ፣ ከይትድንጉዮ። ሕራይ፣ ኣይድንጉን እየ። ጊሓት ክመጽእ እየ ዝሓፍተይ። ዋእ፣ ንዕነ በላ ናብ ገዛ እተዋ እሞ ሻስተያ፣ ብጠጠው ክንዲኽን ክትከዳ። ምስ በለት ጸሃይነሽ። ኖ፣ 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 ክንከይድ ኢና፣ ተሃዊኽና ኢና። መለሰት ዮርካቤል ንምሕረት ቀዲማ። ደሓን ዋዕላ በላ። ኢላተን ምሕረት እውን ደድሕሪ ዮርካቤል ካብቲ ድኳን ወጸት። እዋይ ጸሃይነሽ መሓዛይ ስንበይኒ ኢኺ። ኣቲ፣ እዋይ፣ ዝፈለጥኪ ዘይብልክሲ ቀትሪ ምድሪ ዕልልታ ደርጒሕክዮ። እዋይ፣ ኣየ ጸሃይነሽ። በለታ ወርቁ ንበይነን ምስ ተረፋ ዓው ኢላ እናሰሓቐት። እዋይ፣ ኣቲ ወርቁ ሓፍተይ፣ ዘመድ ኣዲኡ እየ ምስ በላኒ እንዴ ከምዛ ኣዲኡ ዝረኸብኩሉ መሲሉኒ ተሓጒሰ ነይረ። ውይ ዝሓወይ፣ በቃ ኣዴኻ ተረኺባ ማቴዎስ ሓወይ ኢለ ቅድሚ ኩሉ ሰብ ክነግሮ ተሃንጤ። ማቴዎስ ሓወይ ወለዱ እንተረኺቡ እኮ ኣብ ዕረፍቲ እዩ ክረክብ ወርቂ ሓፍተይ። በለታ ጸሃይነሽ ዕትብ ኢላ። ደሃይ ወለደይ ኣይረኸብኩን ዶክተር። ናብ ሳዋ ካብ ዝኸይድ ከኣ ንዋላ ሓደ ኣይሓተትኩን። ቀስተ ደበና ብድሕረይ ሓቲታ ነይራ፣ ይፈልጥ እየ ዝብል ሰብ ግን ክሳብ ሕጂ ኣይረኸበትን። በሎ ወዲ ረዛን ህድእ ኢሉ። መነ መን እዮም ዝበሃሉ ወለድኻ? ኣቦይ ጋይም ወልዱ እዩ ዝበሃል። ኣደይ ከኣ ምሕረት ትበሃል። ስም ኣቦኣ ግን ኣይፈልጦን እየ። እሞ ሕጂ ብጋዜጣ ኣቢልና ዘይንደልዮም ማቴዎስ ሓወይ? ስማቶም ጠቒስና ዝፈልጦም እንተሎ ይሓብረና ኢልና ንሓትት። ምስ በለ ኣብዛ ደቂቕ እዚኣ ኸኣ፣ ህዋእ፣ ብጋዜጣ ተሓቲትና ደኣ ዓለም ብዓለሙ ወዲ ረዛን ዓርከይ ወለዲ ከም ዘይብሉ ክፈልጥ እንድዩ። ደሓር እንታይ ክብለና? ኪድ፣ እዝስ ኣይከውን'ዩ እታ ዶክተር። ደሓር ብስማ እኮ ይጽዋዕ ስለ ዘሎ እውን መንግስቲ ተፈሊጡ ንኹላትና ክኣስረና ክእል እዩ። በሎ ኩራራ ቅልጥፍ ኢሉ። ወዲ ረዛን ግን ጽቡቕ ይኹን ሕማቕ ከይተዛረበ ደኒኑ ትም በለ። ስማዕ ነጋ ሓወይ፣ ወዲ ሰብ ከይብል እምበር ከይበሃል ኣይኮነን ክፈርህን ክጥንቀቕን ዘለዎ። ስለዚ ሰባት ከይብሉኻ ዘይኮንካስ ንስኻ ንሰባት ከይትብሎም ኢኻ ክትፈርህ ዘለካ። ደሓር ከምቲ በትርን ደንጎላን ኣዕጽምቲ ክሰብሩ ይኽእሉ ይኾኑ እዮም፣ ጸርፍን ሕሜታን ግን መንም ክገብር ኣይክእልን እዩ ዝተባህለ፣ ጸርፊ ዘጉድለልካ የብሉን፣ ዝምልኣልካ እውን የብሉን። ስለዚ ከይትበሃል ኢልካ ኣይትፍራህ። ፍርሂ ኣብታ ኣብ ውሽጥኻ ዘሎ ጸልማት እያ ትፍጠር። ዘፍርሕ ነገር ኣሎ ኢልካ እንተሓሲብካ ኸኣ ኣብ ገዛእ ርእስኻ ዘለካ ክብርን ኣድናቖትን ብምዕባይ ኣብ ውሽጥኻ መብራህቲ ወልዕ እሞ ትባዕ። ወዲ ሰብ ዝኸስራ ግዜ እንተልያ እታ ብዘይ ቅሳነትን ብሓሳብን ብጭንቀትን ብራዕድን ፍርህን ከይተሓጎሰ ወይ ከይቀሰነ ዘሕልፋ ግዜ ጥራይ እያ። ስለዚ ብዝኾነ ነገር ኣይትጨነቑን ኣይትርዓዱን። ጭኑቕን ርዑድን ሓንጎልካ መፍትሒ ሓሳብ ክሓስብ ኣይክእልን እዩ። ምኽንያቱ ከመይ ገይሩ ካብቲ ሽግር ይሃድም እምበር ከመይ ገይሩ ሽግሩ ይፈትሕ ክሓስብ ኣይኮነሉን እዩ። ደሓር ኣስተውዕል ነጋ ሓወይ። ከይብሉኒ ዝብል ሰብ ካብ ዝብልዎ ኣይተርፍን እዩ ዝበሃል ዘረባ ኣሎ። ንነብስኻ እምበር ንሰብ ኢልካ ኣይትንበር ዝሓወይ። ስለዚ መፍትሒ ናይዚ ሽግር ጋዜጣ እዩ። ማቴዎስ፣ ወለድኻ ግድን ብጋዜጣ ክድለዩ ኣለዎም። በሎ ኣብዛ ደቂቕ እዚኣ ዕትብ ኢሉ። ኣታ ዶክተር፣ እሞ ረፈረንደም ክካየድ ከሎ መታን ክመርጽ ኢሉ እኮ እዩ ሽዑ ንኣኮይ ኣቦ ኢሉ ብሽሙ ታሴራ ኣውፅኡ። እሞ እዚ ጸገም ኣየምጽኣልናን ዶ? በሎ። እዚ ብዓይኒ ሕጊ ብርግጽ ዋላ ንጽቡቕ ነገር ይኹን ሓሲኹም ስለ ዝመስከርኩም ገበን እዩ። እንተኾነ እቲ ብሕጊ ዝወሃበኩም ፍርድን መቕጻዕትን ካብቲ ስድራ ማቴዎስ ንምርካብ ዝውሰድ ስጉምቲ ኣዝዩ ስለ ዝንእስ ጸገም ዘለዎ ኣይመስለንን። መቕጻዕትኹም ክትጻወርዎ ትኽእሉ ኢኹም። ወለድኻ ከይፈለጥካ ምንባር ግን ዝጽወር ነገር ኣይኮነን። ርግጸኛ እየ፣ ኣነ ረቢ ንቐስተ ደበና እንተዘይልእከሉ ነይሩ፣ ማቴዎስ ኣብዚ ዘለዎ ደረጃ ኣይምሃለወን ነይሩ። በሎም ዶክተር ቃስም ከቢረ ዕትብ ኢሉ። ደሓን ዶክተር፣ ቀስ ኢልና ንሓስበሉ ኢና። በሎ ወዲ ረዛን ሽዑ በቲ ሓሳባት ስለ ዝተጠራጠረን ከምቲ ኩራራ ዝበሎ ንሕሜታ ሰባት ስለ ዝሰግአን። እታ ወዲ ረዛን ኣቦን ኣዲኡን ብጋዜጣ ደልሎ እትብል ዘረባን ሕሜታን እውን ብኣግኡ ከበደቶ። ሕራይ ጽቡቕ ሕሰበሉ። ጉዕዞ ሳዋ እሞ ከመይ ነበረ? እስከ ካብ ዘሕለፍኩሞ ኣዕልሉና። በሎም ኣብዛ ደቂቕ እዚኣ ፍሽኽ ኢሉ። ሳዋ ዋላ እኳ ከም ዝተጸበናዮ ተዘይጸናሓና፣ ኣብ ሳዋ ግን ብዙሕ ጽቡቕን ሕማቕን ተማሂርና ኢና ዶክተር። በሎ ወዲ ረዛን። ንዓባ ወዲ ረዛን ዓርከይ፣ እታ መመረቕታና ዘቕረብካያ ግጥሚ ናብዛ ደቂቕ እዚኣ ስምዓዮ። በሎ ኩራራ ሽዑ ቅልጥፍ ኢሉ ንወዲ ረዛን። ኣታ ታኾንካ እታ ኩራራ፣ ነዛ ሰባብ ግጥሚ ዳ እንታይ ከስምዓሉ ወደይ? ችድ! በለ ወዲ ረዛን እውን እናሰሓቐ። ከመይ ማለትካ እዩ ሰባብ ግጥሚ? ሓተተ ዶክተር ቃስም። ቅድሚ ምቕራባ ነቒፎም ማለት ሰንሱር ገይሮም ከም ዘይሕለፍዋስ ኣብ መድረኽ ምስ ነበብክዋ ግን ንጽባሒቱ፣ እንታይ ማለትካ ኢኸ እዛ ዓሳ ኢልካ ዝገጠምካያ ግጥሚ ኢሎም ኣዋጢሮም ንብለካ። በሎ ወዲ ረዛን ፍሽኽ ኢሉ። እምባዕ፣ እንታይ ደኣ ትብል ነይራ እታ ግጥሚ? እስከ ስምዓኒ። በሎ ኣብዛ ደቂቕ እዚኣ እውን ትሕዝቶ እታ ግጥሚ ክፈልጥ ተሃንጥዩ። ምባል ዳ ወላ ሓደ ኣይትብልን እያ። ግን ንመን ክወቅስ ኢለ ከም ዝጸሓፍኳስ ገጢሞማ። እምባዕ፣ ንመን ክትወቅስ ኢልካ ዲኻ ጽሒፍካያ? እዋእ፣ ነቶም ካባና ተፈልዮም ምስ ሓለፍትን ኣባላትን ብምውጋን ኣንጻርና ዝሰርሑ ዝነበሩ ሓደ ክልተ መተዓልምትን ሓሰውቲ መንእሰያት ሓለፍቲ ተቐየርቲ እዮም፣ ህዝብን ሃገርን ግን ነበርቲ እዮም። ስለዚ ንግዝያዊ ረብሓ ኢልኩም ንኣሕዋትኩም ኣይትበድሉ። ዓሳ ካብቲ ዘይጎድል ባሕሪ ወጺኡ ኣብ ዲጋ ወይ ኣብ ራህያ ሰፊሩ ንባሕሪ ኣሕሊፉ ክህብን ክብድልን ጽቡቕ ኣይኮነን እያ ትብል ነይራ። ምስ በሎ፣ እምባዕ፣ ከምዚ ተኾይኑ ትርጉማ ደኣ ሓደገኛ ትመስልወ። ሓቃቶም እዮም ክፍትሽዋ። እስከ በል ኣስምዓኒ። በሎ ዶክተር ቃስም ከቢረ እዝኑ እናጸለወ። ራህያ ንእሽቶ ቐላይ ማለት እዩ። ወዲ ረዛን ሽዑ ሓንሳብ ክሓስብ ደኒኑ ትም በለ እሞ ብሃንደበት ርእሱ ብምቕናዕ፣ "ኣርእስታ ራህያ ምስ ነጸፈ እያ ትብል" ብምባል ከስምዖም ጀመረ። ራህያ ምስ ነጸፈ። ምስ ራህያ ዘሕነቕንቕ ካብ ባሕሪ ወጺኡ ኣብ ቀውዒ ዘይበጽሕ ሓጺር ዕድሚኡ። ካብ ባሕሪ ናብ ራህያ ዝሸፈትካ ዓሳ ንግዝያዊ ረብሓ ኣይተብዝሕ ወደሳ። ራህያ ምስ ነጸፈ ከይትኸውን ሬሳ፣ ናብ ሰብካ ተመለስ ዋጋ የብሉን ጣዕሳ። ኣንታ የዋህ ዓሳ ተሕዝን ተደንግጽ፣ ንራህያ ኣሚንካስ ብባሕሪ ተላግጽ። ብሰንኪ ዋሕዲ ማይ ራህያ ምስ ዝነቅጽ፣ ክትመውት እንዲኻ ክሳድካ ክትቁልዕጽ። ባሕሪ ኮዩ ባሕሪ እቲ ኣልፋን ኦሜጋን፣ ከትሪ ዘየድልዮ ከም ራህያን ከም ዲጋን፣ ንኹሉ ዝኸውን ዕቑር ሃብትን ጸጋን፣ ክንዲ ትሕልዎ ካብ ጥፍኣትን ሓደጋን፣ ዓሳ ክሒድካዮ ብጠስምን ብስጋን። ሩባታት ዲጋታት ኩሉ እንክሓልፍ፣ ባሕሪ ግን ብምልኣት ዘልኣለም ዘይነጽፍ፣ ነቲ ክብደት ሓጺን ብሓይሉ ዘንሳፍፍ፣ ከመይ ጌርካ ዓሳ ንባሕሪ ትዝልፍ? መስፈሪ ዘይብሉ ኣይመልእ ኣይጎድል፣ ኣይኮነ ንናቱ ንኻልእ ዘዕንግል፣ ነቲ ዘይሓልፍ ናይ ወለዶ ድንድል፣ ዓሳ ተጋጊኻ ንባሕሪ ክትብድል። ዓሳ ኣይትጋገ ሕሰብ ኣስተውዒልካ፣ ወላዲኻ ኣይትኽሓድ መርገም ከይኮነካ፣ ነቲ ዘይጎድል ቀዲሕኻ ገሊልካ፣ እንተ ጠሊምካዮ ንራህያ ኣሚንካ፣ ናብ ባሕሪ ክትምለስ ራህያ ነጺፉካ፣ ንዓኻዩ ዓሳ ጽባሕ ዝኸፍኣካ። ዓወት ንባሕሪ እያ ትብል ነይራ በሎ። ዋው፣ ማርቨል፣ ወንደርፉል ፖየም። ንህዝብስ ብባሕሪ መሲልካዮ። ብርግጽ ህዝቢ ዘይነጽፍ ባሕሪ እዩ ብምባል ኣንጨብጨበሉ እሞ፣ እቶም ኣብዛ ደቂቕ እዚኣ ሓቢሮም ብጽሞና ክሰምዕዎ ዝጸንሑ ጅምዓን ኩራራን እውን ብሓባር ኣጣቕዕሉ። ዋው፣ ማርቨል፣ ወንደርፉል ፖየም፣ ዓቢ ዓወት፣ ተኣምር፣ ዘደንቕ ግጥሚ ማለት እዩ። ከመይ ፈቲኹማ? ኢሂ ዶክተር፣ ከመይ ረኺብካያ? በሎ ወዲ ረዛን ንኣብዛ ደቂቕ እዚኣ ፍሽኽ ኢሉ። ናይ ብሓቂ ውስጠዘ ዘለዋ ናዕታ እያ። ብርግጽ ዓሳ ካብ ባሕሪ እንተወጺኡ ህይወት የብሉን። ወዲ ሰብ እውን ከምኡ፣ ብፍላይ ድማ ስነ ጥበበኛ ካብ ህዝቡ ተተፈልዩ ህይወት የብሉን። በዚ ምኽንያት ከኣ ይሕሰም ይጥዓም ወትሩ ኣብ ጎኒ ህዝቡ ደው ክብል ኣለዎ በሎ። እወ፣ ብርግጽ ማቴዎስ ሓወይ፣ ህዝቢ ልክዕ ከም ባሕሪ ኣልፋን ኦሜጋን እዩ። እቲ ንባሕሪ ዝብድል ንህዝቡ እዩ ዝብድል በሎ። ኣብዛ ደቂቕ እዚኣ ናብታ ኣቑሑት ቡና ተለዓዕል ዝነበረት በዓልቲ ቤቱ ከም ኣመሉ ትኩር ኢሉ እናጠመተ። እሞ ዶክተር፣ ሕጂስ ክንከይድ በል። ናይ ብሓቂ ጽቡቕ መዓልቲ ውዒልና። ናይ ቀደም ኣዘኻኺርካና። ካብ ሳዋ ካብ ንምለስ ከም ሎሚ ጌርና ተሓጒስና ኣይንፈልጥን ኢና። ሕጂ ግን ደሃይ ወለዲ ወዲ ረዛን ዓርከይ ንምግባር ዳምዳም ክንብል ክንከይድ ዶክተር። እንተ ዘይረኺብናዮም ከኣ ኣብ መወዳእታ እቲ ዝበልካዮ ናይ ጋዜጣ ሓገዝ ክንሓትት ክንግደድ ኢና ማለት እዩ በሎ ኩራራ ካብ ኮፍ መበሊኡ ተንሲኡ። እዋእ፣ ጽንሑ እባ ተመሲሕኩም ክትከዱ። እዋን ሰብ ክምሳሕ ናብ ቤቱ እናኣተወስ ንስኻትኩም ናበይ ትወጹ ኣለኹም? ጽንሑ ተመሲሕኩም ክትከዱ በሎም። በቃ ዶክተር፣ ዝኣክል በሊዕና ሰቲና ኢና። የቐንየልና። ሕጂ ግን ከምቲ ኩራራ ዓርከይ ዝበለካ፣ ደሃይ ወለደይ ንምሕታት ኣብ ሓደ ሓደ ቦታታት ብጽሕ ብጽሕ ክንብል ስለ ዝኾንና ክንከይድ በሎ ወዲ ረዛን እውን ዕትብ ኢሉ። ጓለይ ብርኽቲ፣ ንኣይ ከተሰኒ ኢልክሲ ቆልዓኺ ገዲፍኪ ብጊሓቱ መጺኺ? ዋይ፣ ተባረኺ በሊ ብርኽቲ። በለታ ምሕረት ነታ ንጽባሒቱ ንግሆ ኣብ ቦታ ቆጸረአን ቀዲማ ብምርካብ ደው ኢላ ክትጽበያ ዝጸንሐት ዮርካቤል። ኣይ ጸገም የብሉን። ንስኽን እኳ ካብ ርሑቕ ዓዲ መጺኽን ዘለኽን ደኣ ኣብዚ ከለኹ እንታይ ሽግር ኣለዎ? በለታ እታ ንወዲ ረዛን ንምርካብ ልዕሊ ምሕረት ተሃንጥያ ዝነበረት ዮርካቤል። እዋይ፣ ብነብስኺ ደኣ ሕያወይቲ ኾንኪ እምበር፣ ትማሊ ርእየያ እየ እሞ ሎሚ ባዕላ ትፈልጦ ምበልክኒ ነይርኪ እንዲኺ። ሕጂ ግን ብጊሓቱ ሃይዶ ክትኮንኒ መጺእኪ። እዘን ኣስመራ ግን ኩላትክን ሕያዎት ኢኽን። በላ እስከ ማርያም ኣስመራ ትሓልኽን። በለታ ምሕረት ዮርካቤል ተመሻሺጣን ጸቢቓን ፍጹም መርዓት መሲላ ስለ ዝረኣየታ ብልባ ንመልክዓን ቁንጅናኣን እናድነቐት። ሃይዶ መራሕ ዕውር ማለት እዩ። እዋይ፣ እዚ ወደይሲ ከምዚኤን ዝበላ ዞንዶታት እንዳደለይኦሲ እንታይ ኮይኑ እዩ ሓዳሩ ገይሩ ክሳዕ ሕጂ ዘይወለደ ደኣ? ብምባል ብልባ ተዛረበት ምሕረት። ዘንዶ ማለት ነዋሕ ጽብቕቲ ጓል ኣንስተይቲ ማለት እዩ። እታ ጎኒ ጎና ትጓዓዝ ዝነበረት ዮርካቤል መንቱ ዘይተረድኣ ዘረባ ምሕረት ስለ ዝሰምዐት፣ እንታይ ኢልክን ማማ? በለታ። መንቱ ቅዉም ነገሩ ማለት እዩ። እንታይ ዶ ኢለ ዝበልኩ ብለይን እዛ ጓለይ ብርኽቲ? በለታ ምሕረት ናይ ልባ ዝፈለጠት መሲልዋ ብስንባደ። ሕጂ ደኣ ድሕሪ 2 ዓመት ምስ ረኸብክንኦ ንማቴዎስ እንታይ ክትብሎ ኢኽን ማማ? ሓተተት ዮርካቤል ታፍላኣ ንምጭባጥ ንምሕረት ክትጥቀመላ ስለ ዝደለየት። ታፍላኣ ፍሉይን ብርቱዕን ቃሕታኣ ማለት እዩ። ዋይ፣ እንታይ ክብሎ ደኣ? ሕቑፍ ኣቢለ ይስዕሞ እምበር። በቃ፣ ምስዓም ጥራይ? ተመርዖ፣ ሓዳርካ ግበር፣ ውለድ ኣይትብልኦን ኢኽን? እንተ ሰሚዑኒሲ ምበልክዎ እባ። ደሓን፣ ንስኽን እሞ ኣብ ዝሓጸረ ግዜ ውላድካ ክርኢ እየ ዝደሊ ኢልክን ሓብርኦ። ብድሕሪኡ ኸኣ ናቱ ጉዳይ እዩ። ሕራይ ይብሎ። እንታይ እሞ ክኸውን እዩ ጓል ሰብ ዘይሓዘ? ሕጽይቲ ኣላቶ ድያ እዛ ጓለይ? በለታ ምሕረት ብጎቦ ዓይና እናጠመተት። ዋይ፣ ንስኺ ደኣ ኣዶ ቆልዓ በዓልቲ ሓዳር እንዶ ኣይኮንክን ኢኺ መዓረይ? ምስ በለታ ምሕረት ስንብድ ኢላ ኸኣ ዮርካቤል እውን ሰንበደት። ማቴዎስ! ኣታ ማቴዎስ! መዓጾ ካንሸሎ ይኹሕኳሕ ኣሎ፣ ተንስእ ክፈቶ። እተን ትማሊ ዝቖጸራኻ እየን ዝኾና። ማቴዎስ፣ ሰምዓኒ ኣለኻ ዶ? በለቶ እታ ኣብ ካንሸሎ ኮፍ ኢላ ከም ኣመላ ጸሓይ ንግሆ ትጽልሎ ዝነበረት ጸሃይነሽ። ሕራይ መጻኹ ጸሃይነሽ። ብምባል ነታ ኣብ የማናይ ኢዱ ኣሲርዋ ዝነበረ ሰዓቱ ኣዒንቱ እናሓሰየ ረኣያ ወዲ ረዛን። ሰዓት 8:15 ድማ ትብል ነበረት። ኣታ እንታይ እዋነን ደኣ መጽየን ወደይ? እናበለ ክዳውንቱ ክለብስ ጀመረ ወዲ ረዛን። ኣብ መንጎ ዮርካቤልን ምሕረትን ደጊመን ምስ ኳሕኳሓ ግን፣ ኣንቲ ለምለም፣ ንዒ እስከ ክፈትየን፣ ማቴዎስ ደንጊወን እዩ። በጃኺ ኢለልክን ደጊመን ይኩሕኩሓ ኣለዋ። በለታ ጸሃይነሽ ነታ ቅስፍ ማለት ዓይኒ ምድሪ ተጸራሪ ዝነበረት ሰራሕተኛ። ሓደርኪ እዛ ጓለይ፣ ማቴዎስ ኣሎ ዶ? በለታ ምሕረት ንዮርካቤል ቀዲማ ነታ ማዕጾ ዘርሓወታ ለምለም ትኩር ኢላ እናጠመተት። እወ ኣሎ፣ እተዋ። ምስ በለተን ከኣ ተመራሪሐን ኣተዋ እሞ ንጸሃይነሽ ኣብ ኩርሲ ኣራጢጣ ጸሓይ ክትጽሎ ምስ ረኣያ፣ ሓደርክን ዘን ሓፍተይ? በለታ ምሕረት ብማዕዶ። እግዚኣብሔር ይመስገን፣ ከመይ ሓዲርክን? ንዕኖ ተዋበ ዝኸፈላ። ሴድያ እሞ ኣምጽለን ለምለመይ። ክትብል ከላ ፀሃይነሽ ወዲ ረዛን ስለ ዝመጸ፣ ውይ ማቴዎስ ወደይ ኢላ ምሕረት ኣብ ክሳዱ ጥምጥም በለቶ። ኣብ ክንዲ ትስዕሞ ሓቒፋቶ ትም ስለ ዝበለት ከኣ ንሱ እውን ተሓቒፉ ትም በለ። እንኳዕ ብደሓን መጻኻ ማቴዎስ ወደይ፣ እንኳዕ ብደሓን መጻኻ፣ እንኳዕ ብደሓን መጻኻ ወደይ፣ እንኳዕ ብደሓን መጻኻ። ብምባል ምሕረት ብሃንደበት ዘርባዕባዕ ስለ ዝበለት ግን ወዲ ረዛን ሰንቢዱ፣ ኣጆኺ ንባይ ትንባዓ ብምባል ካብ ሕቑፉ ድፍእ ኣቢሉ ከጸናንዓ ፈተነ። ዮርካቤልን ፀሃይነሽን እውን በቲ ፍጻመ ተገሪመን ተሃኒነን ክጥምትኦም ፈዘዛ።